بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ እንኳዕ ብደሓን ኣብፀሓና ኣብዚ ረመዳን። ከምኡውን ኣላህ ስብሓን ወተዓላ ካብቶም ፀይሞም ዕዉታት ዝኾኑ ካብኣቶም ግበረና እንዳበልኩ፣ ናይ ሎመዓልቲ መደብና ንሰብ ፍልጠት ሕተቱ፣ فاسألوا أهل الذكر إن كنتم لا تعلمون እትብል ተመርኪስና፣ ዝተፈላለዩ መሻይኽ እንዳምፀና፣ ሕቶታትኩም ንኽምለስ ንገብር ኣብዚ መደብ እዚ ማለት እዩ። ሎመዓልቲ ምሳና ሸኽ መሓመድ ዓብደላ ኣሎ። السلام عليكم ورحمة الله وبركاته ሸኽ መሓመድ። عليكم السلام ورحمة الله وبركاته. መርሓባ። ኣህለን ወሳህለን፣ እንኳዕ ኣብፀሓና ኣብዚ ኣልሓምዱሊላህ። ረመዳን ሙባረክ እናበልና፣ ሸኽ መሓመድ ዓብደላ፣ ብዙሕ ሰብ ናይ ሕቶን መልስን ይፅበ እዩ። እንሻኣላህ እዚ ጉዳይ ከዓ ሎሚ ተኸፊቱ ኣሎ ማለት እዩ። ኩሉ ሰብ ዘለዎ ሕቶ፣ ብፍላይ ድማ ኣብ ረመዳን ይኹን ኣብ ኩሉ ሃይማኖታዊ ጉዳዩ፣ እንሻኣላህ ኣብዚ ረመዳን እንሻኣላህ ክንምልሰሎም ኣላህ ስብሓን ወተዓላ ይወፍቐና ማለት እዩ። ኣሚን። ግን ቅድሚ ናይ ሕቶን መልስን ምናልባት ሕቶታት ምቕራብና፣ ፍልይ ዝበለ ምናልባት ኣብዚ ግዜ እዚ ክንገብሮ ዝግብኣና ካብቲ ሓደ፣ ብዙሕ ሰብ ንድኻታት ኣይርእን እዩ። ኣብዚ ግዜ እዚ ናይ ነብሱ ጥራሕ ዝሓስበሉ ግዜ እውን ኣሎ። ግን መን እዮም ድኻታት? መን እዮም እቶም ነብሶም ዘየርእዩ፣ ድኽነቶም ሓቢኦም ስቕ ኢሎም ዝኸዱ፣ ውሽጦም ግን ብጣዕሚ ፀገማትን ስእነትን ዘለዎም ሰባት ክህልዉ ይኽእሉ እሞ፣ ከመይ ጌርና ኢና ነዞም ሰባት እዚኦም ኣላሊና ክንሕግዞም ንኽእል ኣብዚ ሻህር ረመዳን እዚ? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. أولا، ንረቢ العالمين እኹል ዝኾነ ምስጋና ይብፅሓዮ ናብዚ ወርሒ እዚ ዘብቅዓና። الحمد لله حمدا كثيرا طيبا مباركا فيه. ካልኣይ ድማ ከምዚ ኣብቂዕና ዘሎ ክሳብ መጨረሽትኡ ብሰላም ብኣማን ብቕሳነት ክንምልኦ ድማ ንረቢ العالمين ንልምኖ ማለት እዩ። ኣሚን። እቲ ዝገብሮ ተግባር ድማኒ ሰላት ኮይኑ፣ ጾም ኮይኑ፣ ካልእ ጉዳይ ኮይኑ፣ ሳልሕ العمل ዝኾነ ኮይኑ ስኒ ረቢ ይቀበለልና ኢልና ዱዓ ንገብር። ኣሚን። على كل حال، شهر رمضان እዚ ወርሒ እዚ፣ ያኒ ብሓፂር መንገዲ፣ ያኒ ልክዕ ከም ቤት ትምህርቲ እዩ። ሕጂ ዝኾነ ተምሃራይ ብንእሽትኡ ማማይ ኮሎ ናብ ቤት ትምህርቲ ክኣቱ ከሎ፣ ኣሊፍ ባእ ደይብል ነበረ፣ ሃሁ ዘይብል ዝነበረ፣ ABC ዘይፈልጥ ዝነበረ ምስ ኣተወ፣ ድሕሪ 3 4 ወርሒ መፂኻ ተሪኢኻዮ፣ ክንደይ ለውጢ ትሪኦሉ ማለት እዩ። ክንደይ ሰነ ፍልጠት ሒዙ ፀንሓልካ፣ ስጋብ ሻዱሻይ ክፍሊ ካልእ ዓይነት ኮይኑ ፀንሓካ፣ ዳሕራይ ድማ ብድሕሪኡ 3 ዓመት ተወሰኽካሎ ድማ ካልእ ፀንሓካ፣ ኣብ ጃምዓ ምስ በፅሐ ድማኒ ካልእ ኮይኑ፣ ካልእ ሰብ ኮይኑ ይርከብ ማለት እዩ። ልክዕ ድማ እዚ ወርሒ እዚ ድማኒ ልክዕ ከም ቤት ትምህርቲ እዩ። ትዕዝብቲ ዘለዎ ሰብ ኣብዚ ወርሒ እዚ ዝኣቱ ክንደይ ነገር ተማሂሩ እዩ ዝወፅእ። ሕጂ ረቢ العالمين ስብሓነሁ ወተዓላ ነዚ ወርሒ እዚ ንኽንመሃርን ንኽንፈልጥን ንኽንለምድን ክንልወጥ ካልእ ሰብ ክንከውን ኢሉ ረቢ العالمين ገይርልና ዘሎ። ስለዚ እንታይ ይብለና ኣብታ ተግባራዊ መጀመርታ ዝኾነ ማለት እዩ። ያኒ ብተግባር። እወ፣ ተግባራዊ። ናይ ትሰምዖን ናይ ትብሎን ጥራሕ ኣይኮነን፣ ላ፣ ብነፍስኻ እውን ትገብሮ ጉዳይ ማለት እዩ። ስለዚ እንታይ ኢልና፣ يا أيها الذين آمنوا كتب عليكم الصيام كما كتب على الذين من قبلكم لعلكم تتقون። እዛ لعلكم تتقون እዚኣ ኩሉ እዚ ጉዳይ ንብሎ ዘለና ብንእሽተይ ጀሚርካ ክሳብ ላዕሊ ኣብዛ ቃል እዚኣ ይኣቱ ኣሎ ማለት እዩ። ተጠቓልል ማለት እዩ። እወ። ስለዚ እዚ ወርሒ እዚ ልክዕ ክንደይ ነገራት ኢና ንጥቀመሉ፣ ግን ካብቲ ፍልይ ዝበለ ጥቕሚ ንጥቀመሉ ነቶም ኣሕዋትናን ኣሓትናን ድኽነት ወሪስዎም ዘሎ፣ ብድኽነት ያኒ ተባሳጭዮም ዝሓድሩ ዘለዉ፣ ንዓኣቶም ዝኣክል መዘከርታ ጉዳይ እዩ እቲና ዘሎ ረቢ العالمين። እንድሕር ኣስተውዕል ኣቢልና ቁሩብተይ፣ ካብ ፈጅሪ ጀሚርና ክሳብ ፀሓይ ትዓርብ ፀሚእናን ጠሚናን ንውዕል። ያኒ ክንደይ ሰዓት ክኾና እየን? ያኒ 13 ሰዓት ተበዝሐ ክሳብ ኣብ ኣውሮፓ ገለ ዘለዉ ስጋብ 18፣ 19 ሰዓት ዝበዝ፣ ወላ 23 ሰዓት ንበሎ። ግን እዚ ንፀሞ ዘለና ንወርሒ ጥራሕ እዩ። ብድሕሪኡ ከም ድላይካ ክትበልዕ፣ ከም ድላይካ ክትበልዕ። ላኪን እዚ ሰብ እዚ ሙምኪን ዓመት፣ 2 ዓመት፣ 3 ዓመት ሓንቲ ሻዕ ተበሊዑ 10 ሻዕ ከይበልዐ ይውዕልን ይሓድርን ኣሎ። ሕጂ ነዚ ዝኣክል መዘከርታ እዛ ልብኻ፣ እዛ ከብድኻ ክትቁንጥወካ ከላ፣ ክትጠሚ ከለኻ፣ ክትፀምእ ከለኻ ክስምዓካ ከሎ፣ ከምኡ ዝኣመሰለ ሰብ እውን ኣሎ። እዚ ብድልየትካ ትእዛዝ ናይ ረብል ዓለም ክትፍፅም ኢልካ ትጠሚን ትፀምእን ኣለኻ። ግን እዚ ላ ብናይ ትእዛዝ ረቢ ይኮነ ወላ ብካልእ ኣይኮነ፣ ስለ ዘይረኸበ፣ ስለ ዝሰኣነ፣ ፀሚኡን ጠምዩን ይሓድር፣ ከብዱ ክትቁንጥዎ ትሓድር፣ እሱን ደቁን ስድራ ቤቱን። ሕጂ ኣነ ሕጂ እንድሕር ኣሽሑር በሊዐ ክሳብ መቕሪብ ዝኸውን ኣብ ግዜ ዓስሪ ገለ ክኸውን ከሎ፣ ድሕሪ ዓስሪ ክኸውን ከሎ፣ እታ ከብድና ክትቁንጥወና ትጅምር። ሕጂ እዛ ቁንጡ ክትብለካ ከላ፣ እዋይ ከማይ ዝኣመሰሉ ሰባት ከ ብዙሓት ኣለዉ ኢልካ ትዝክሮም። ዓመት ሙሉእ ዝኸዱ። ዓመት ሙሉእ ሲ? ዓመት ሙሉእ፣ ዓመታት። ምሽ ዓመት፣ ዓመታት። ከምኡ ኢሎም ዝሓልፍዎ ሰባት ኣለዉ። ኣብ ደርቂ ዝኣቶም ሃገራት ድማኒ ካብኣቶም ዝገደዱ፣ እቲኦም እኳ ሓንሳ ሓንሳ ይረኽቡ፣ ሓንሳ ሓንሳ ይረኽቡ። ላኪን ድርቂ ክወርድ ከሎ ብጭርሽ ክሳብ ቆርበቶም ምስ ኣዕፅምቲ ተኣሽምኦም ዝላገብ ይኸውን። ከምዚ በዓል የመን ዘሎ ሕጂ ንኣብነት። እወ፣ ብምሕር ጥሜት ኣብ ኣፍሪቃ፣ ኣብ የመን ሕጂ ዘሎ ከምኡታት ብሰንኪ ኩናት እውን ዝተፈላለየ ብዝተፈላለየ ምኽንያት። ሕጂ እንታይ ኢና ንብል ኣለና? እዚኦም ከም ዝኣመሰሉ ሰባት ስኒ ትዝክሮም ዶ ኾን ትኸውን? እንድሕር ዓመት ሙሉእ ክትዝክሮም ዘይከኣልካ፣ ግን ኣብ ወርሒ ረመዳን ክትኣቱ ከለኻ፣ ክትፀውም ከለኻ፣ ክትጠሚ ከለኻ፣ ክትፀምእ ከለኻ፣ ኣየ እዚኣቶም እኳ ከምኡ ኣለዉ ኢልካ። ስለዚ እንታይ ትገብር ማለት እዩ? ናይቲ ዝስምዓካ ዘሎ መተርጎሚ እንታይ ትገብር? ከምዚ ብልዒ ከድካ ነቶም ከምኡ ዝኣመሰሉ ትህቦም፣ ገንዘብ ተተኻኢሉ ገንዘብ ትህቦም፣ ገለ ክትዕንግሎም ተኽኢልካ ክትዕንግሎም፣ በብዝከኣለካ ነዞም ሰባት እዚኣቶም ካብቲ ሽግር ዘለዎም። ረብል ዓለሚን እንታይ ኢልና? وفي أموالهم حق معلوم للسائل والمحروم። ኣብታ ካልኣይቲ ድማ እንታይ? وفي أموالهم حق للسائل والمحروم። ስለዚ ረብል ዓለሚን ንዕማ ሂብና፣ በሊዕና ንውዕል፣ ሰቲና ንውዕል፣ ይምኪን ዝያዳታት እውን ብዙሕ ይህልወና ኸውን። እዚ ኩሉ ከለና ይምኪን እታ ነፍሲ እንድሕር ፀጊባ ኣይስምዓን ኸውን። ግን ቁሩብተይ ጥሜት ክርከብ ከሎ፣ ቁሩብተይ ፅምኣት ክርከብ ከሎ፣ እዎ ከማና ዝኣምሰሉ፣ ከምዚ ዘለናዮ ሕጂ እኳኒ ብዙሓት ሰባት ኣለዉ እዮም ኢልካ ሽዕኡ ከተብሎም ትጅምር። ስለዚ ካብቲ ፅቡቕ ትምህርቲ ንመሃሮ ኣብዚ ወርሒ እዚ፣ من فطر صائما كان له مثل أجره لا ينقص من أجرهم شيئا። ሕጂ ጸወምቲ ከተፍጥር እዩ እቲ ዘረባ ዘሎ። ወላ ሓንቲ ንዓኻ ክጽውዓካ ክእል እየ፣ ንፉላን ክጽውዖ ክእል እየ፣ ወላ ሓንቲ ሽግር የብሎምን፣ ግን ከፍጥሮም ኢሎም። ላኪን ነቶም ከም ዝኣመሰለ ሰባት ኣብ ገገዝኦም ናቶም ፈጠረት ከብጽሓሎም ከለኹ፣ ክልተ ሽቶ ወቅዕ ኣለኹ ማለት እዩ። ሓደ ወገን እቲ من فطر صائما ኣትዩ ኣሎ ማለት እዩ። ያኑ በቲ ዝሃብካዮም ከፍጥሩ እዮም ማለት እዩ። ካልኣይ ድማኒ ነዞም ፉቀራእ መሳኪን፣ ነዞም ድኻታት ሰባት ሰደቃ ትህቦም ኣለኻ። ኣጅሪ ናይ ሰደቃ ኣለካ፣ ወኣጅሪ ናይ ተኣሽሙ ድማ ኣለካ፣ ናይ እፍጣር ሳኢም ድማ ኣለካ ማለት እዩ። ስለዚ እዚ ወርሒ እዚ ከምኡ ክንገብር ስኒ ሒኹ ክንብል ኣለና። ወላ ኩሉ መዓልቲ ሓደ ሰብ ተፍጠርና። ሕጂ ኣልሓምዱሊላህ እዚ ተኣሽሙ እዚ ጀምዕያት ኸይርያ ወፂአን ዘለዋ፣ ንዓኣተን ፍልይ ዝበለ ገንዘብ ትሰደለን፣ ነቶም ዝግብኦም ኣብ ገገዝኦም የብፅሑሎም፣ ያዕኒ ፅቡቕ ጉዳይ ይካየድ ኣሎ ማለት እዩ። ስለዚ እዚ ሕጂ ምናልባት ኣብ ሃገርና የለን እዚ ጀምዕየት ኸይርያ ጌርካ ምባል፣ ግን እንታይ ክገብር ኣለዎ ሰብ ሕጂ? ጎረቤቱ መን እዩ? ሃሰስ ክብል የብሉን፣ ክፈልጥ የብሉን፣ እቲ ድኻ መን እዩ? ኣብ ኩሉ፣ ምሽ ኣብ ሃገርና ጥራሕ፣ ኣብ ዝተቐመጥካዮ ሃገር፣ ሰብ ጎረቤትካ ዘለዉ፣ ሃል ጸጊቦም ዶ ሓድሩ ኣለዉ፣ ሃል ጠምዮም ዶ ሓድሩ ኣለዉ ኢልካ ነዚኣቶም ሃሰውሰው ክትብሎም ኣለካ። ብሕልፊ ኣብ ሃገርና ድማኒ ምስዚ ከቢድ ሽግር ክንደይ ሰባት ዝረኽቦ ዘሎ፣ ኣብኡ ሓቲትካ፣ እቶም ስድራ ቤት ኣብኡ ዘለዉ መን ኣለዉ ደድልዮም ሓገዝ፣ መን ኣለዉ፣ ናይ ረመዳን ክንሰደሎም ኢልካ። ኣልሓምዱሊላህ፣ ሕጂ ከምዚ ንሪኦ ዘለና ብሕልፊ እዞም ኣብ ኣውሮፓ ዘለዉ ኣሕዋትና ብዙሕ እዮም ዝሰዱ። ንምንታይ? ክንደይ ሰባት ኣለዉ ነዚ ኣብ ረመዳን ከም ግቡእ፣ ከም ስርዓት ክጾምዎ ዘይክእሉ። በል ካብቲ ዘሕዝነካ ኣብ ገለገለ ሃገራት ምሉእ መዓልቲ ጸይሞም ውዒሎምሲ ደፍጥርሉ ላ ብልዒ ወላ ማይ ከማን ስኢኖም። ስለዚ ተኣኪቦም ኮፍ ኢሎምሲ፣ ሕጂ እወ ብልዒ የብልናን፣ ማይ ንሰትዮ የብልናን፣ ግን ብንያ ነፍጥር ኣለና ዝብሉ ሰባት ኣለዉ። ርኢኻ ኣለኻ? ሕጂ እዞም ሰባት እዚኣቶም ሓላፍነት ናይ መን እዮም? ሓላፍነት ናይ እስላም። ንሕና ሓላፍነት ናህና እዩ ማለት እዮም። ስለዚ ኣብ ድኾነ ኮይኑ ሃገር ኣስላም ዘለዎ ሃሰውሰው ኢልና ነዚኦም ከምዚኦም ዝኣመሰሉ ሰባት ስኒ ከም ዝኣመሰለ ሽግር ካይጓነፎም ኢልና ክንቃለስ ኣለና። ምእንትን ካብቲ ጉዳይ፣ ካብቲ ሽግር ዘለዎ ከነላቕቖም ምእንታን። ብሕልፊ ድማኒ ሃገርና ክኸውን ከሎ፣ ናህና ክኾኑ ከለዉ፣ ሰባትና ክኾኑ ከለዉ፣ ኣዝማድና ክኾኑ ከለዉ፣ ብዝያዳ እቲ ዋጅብ የብል ይብርትዕ ማለት እዩ። فنسأل الله أن يجعل لهؤلاء الفقراء والمساكين فرجا ومخرجا، وأن يرزقهم من واسع فضله وجوده وكرمه، والحمد لله رب العالمين. ኣሚን። ባረከላህ ፊክ ሸኽ መሓመድ ዓብደላ። ምናልባት ምስቲ ዘለና ግዜ ናብቲ ሕቶታት ክንኣቱ እሞ፣ ብዙሕ ግዜ ዝሕተት ኣሎ፣ በዚ ናይ ሮመዳን ክንጅምር። ብፍላይ ድማ ኣብ ደቂ ኣንስትዮ፣ ኣብ ግዜ ሮመዳን ሐይድ መጺዋ፣ ናይ ኣዴታታ መጺዋ፣ ኣፍጢራ፣ ነገር ግን ብድሕሪኡ ኣይቀደየቶን ማለት እዩ። ከምኡ ኢላ ዓመት ትጸንሕ፣ ገሊአን 2 ዓመት፣ 3 ዓመት ገለ ይኸይድ ማለት እዩ። ከምዚ እናገበረ ተራኩም ገብር ይእከብ። ወይ ከዓ ሓንቲ ኣገልሽተይ ናይ ዓመት ምምክን ትጸንሕ። ሕጂ እንታይ ኢለ ንሓታ፣ ከመይ ክገብር ኣለኒ ሕጂ? ኣብቲ ግዜ እቲ ሓይመ ነይረ፣ ከምዚ ኮይነ ነይረ፣ ወይ ብጥንሲ እውን ኣሎ። ሕጂ እውን በርዱ ካልኦት ኣለዋ፣ ልክዕ ምስዚ ከምዚ ዓይነት ኮይነን እቲ ሮመዳን ወፂኡ ዓመት ሙሉእ ገይረን ሕጂ እውን ኣብ ሕማም ዘላ ሰባት እውን ኣለዋ። ሕጂ ብሓፈሽኡ ከመይ ጌርካ እዩ ክኸውን ዘለዎ? እንድሕር ደኣኒ ኣብ ሓንቲ ጓል ኣንስተይቲ ናይ ኣዴታታ መፂዋ ከመይ ጌራ ኣብዚ ዓመት እዚ ክትገብሮ ድዩ? ናይ ግድን ድያ ከተብሎ ዘለዋ? ክሰግር ኣለዎ ድዩ? እንታይ ከተብልዕ ኣለዋ? እንታይ ከተውፅእ ኣለዋ? ብሓፈሽኡ። ዓላ ኩሊ ሓል እንታይ ደሎ ምስለካ፣ እዚ ሓደ ምኽንያት እዩ። ምኽንያት ናይ ኢፍጣር ኣብ ረመዳን ብዙሕ እዩ። ናይ ሕማም ኣሎ፣ ናይ መገሻ ኣሎ፣ ናይ ጥንሲ ኣሎ፣ ናይ ሕርሲ ኣሎ፣ ናይ ወርሒ ኣበባ ናይ ደቂ ኣንስትዮ ኣሎ፣ ዝተፈላለየ እዩ። ሕጂ እዚ እቲ ቃል እንታይ እዩ ደሎ? እቲ ጉዳይ ደለኻዮ ምስ ሓለፍካዮ፣ ምስ ተሳገርካ፣ እቲ ደፍጠርካዮ መዓልቲ ክቕደይ ኣለዎ። ሕጂ ደቂ ኣንስትዮ ብሕልፊ እዚ ቀጻሊ ይጓነፈን ስለ ዝኾነ፣ ከምኡ ኮነ ኢለን እዚ ክጥንቀቓሉ ኣለዋን። ሕጂ እዚኣ ሰበይቲ እዚኣ ጥንሲ ነይርዋ ወይ ሓራስ ኮይና ወይ ድማ ናይ ወርሒ ኣበባ መፂዋ። ሕጂ እዚ ግዜ እቲ ሓሊፉ፣ ክንደይ ኣፍጢርኪ? ክልተ መዓልቲ፣ ሰለስተ፣ ኣርባዕተ፣ 10 ወርሒ ዘሸግር ኣይኮነን። ሕጂ ካብ ሸዋል ጀሚራ ክሳብ ሻዕባን ነዊሕ ግዜ ኣለዋ። እቲ ክትጾም ከለኻ ማን ረቢ ዓለሚን ግዴታ ኣይገደዳን ኣከታቲላ ክትጾሙ። ያዕኒ ኣብዚ ዝተፈላለየ ወርሕታት እንዳዘርግሐት ቀሲላ ክትረክበሉ ትኽእል በብሓደ ማለት። ክትጾሞ ትኽእል። እዎ፣ ሕጂ እንታይ እዩ ደሎ ምስለካ? ነዚ ከም ዝኣመሰለ ቅድሚ ናይቲ ሕኩም ሸርዕ ካይምጻና ከለና ብሸለልትነት ክረኣይ የብሉን። ስትና ዓኢሻ ረዲየላሁ ዓንሃ፣ ስጋብ ሻዕባን ትብሎ ነይራ፣ ተደንጉዮ ነይራ። ግን እንታይ ትብል ነይራ? ሊመካነት ነቢይ ሰለላሁ ዐለይሂ ወሰለም። ምእንቲ ንሰይድና መሓመድ ዐለይሂ ሰላቱ ሰላም፣ ገለ ነገር ካይጎድሎም ገምታት ኢላ ናብ ሻዕባን። ላኪን ኣብ ሻዕባን ካብ መጀመርታ ጀሚራ ክሳብ መጨረሽታ ተን ዘለዋ፣ ወዲኣ ተብል ነይራ፣ ተኣቱ ነይራ ረመዳን። ሕጂ እንታይ ኢና ሽግር ጓነፈና ዘሎ? ይምኪን እተን ከምኡ ዘብላ ዘለዋ ሽግር የብለን ከምዚ ናይ ስትና ዓኢሻ። ሕራይ ካብ ሸዋል ጀሚራ ክሳብ ሻዕባን ኣለዋ። ኣብዚ ኩሉ እዚ እንድሕር ከይብል፣ ሕጂ ኣበይ መጻ ደቂ ኣንስትዮ ገሊአን? ኣብቲ መጨረሽታ ናይ ሻዕባን ኣብኡ ክጨቃጨቃ ይጅምራ። ንምንታይ ዝጨቃጨቃ ኣለኪ? እዚ ኩሉ ኣዋርሕ ከለኪ፣ ኣብ ኩሉ ወርሒ፣ ሰለስተ መዓልቲ፣ ኣርባዕተ መዓልቲ እንድሕር ጸይማ፣ ቀልጢፋ ክትውድኦ እያ ማለት እዩ። ስለዚ ኣለዋ ደቂ ኣንስትዮ ብምኽንያት ነቲ ቃዳ ናተን ክቐድኦ ዘይክእላ፣ ቀጻሊ ሕማም ይመጸን ወይ ቀጻሊ ናይ ጉዳይ ሕርስን ናይ ጥንስን ይኣትወን። ሊኣኑ ገሊአን ኣጥቢቐን ኣጥቢቐን፣ ሕጂ ምሽ ሓሪሳ ኣቢላ ወዲኤ እንዳበለት ኮላ ገና ብስሚላህ ካልትን ማን ኣብ ጥንሲ ካልኣይ ድማ ኣርኪባ። ከምኡ ኢላ ወዲኣ ድማ ኣብ ሕርሲ ተርክብ። ሕጂ እንታይ ትኸውን? እቲ ሓደ ረመዳን እውን ኣርኪብዋ ኣሎ ማለት እዩ። በዚ ኣመሰለ ጉዳይ ተኮይኑ ወላ ሓንቲ ሽግር የብላን፣ እቲ ምቕዳይ ጥራሕ እዩ ድድልያ። ግን ብሸለልትነት ተኣሽሙ ግዜ ዘቐተለት ወኸተርክብ ኣይከኣለትን። እቲ ሓደ ረመዳን መፂዋ፣ ብድሕሪ ረመዳን ናይቲ ረመዳን ሕጂ ደሎ ምቕዳይ ንሕር ኣለዋ ኮይኑ ምስቲ ናይ ዝሓለፈ ተቐድዮ። ናይቲ ዝሓለፈ ምስ ኢጥዓም ናይ ኩሉ መዓልቲ ሓደ ምስኪን ተብልዕ ማለት እዩ። ናይዚ ሕጂ ድማ ናይ ምቕዳይ ጥራሕ ዘሎ። ስለዚ ንሕና በጋባብ እንታይ ኢና ንምዕድ? ዓመት እንድሕር ኣኺሉ ብድሕሪኡ ዘሎ ሓደ ሰብ እንዳብልዐት እወ ትገብር። ሊኣኑ ብሸለልትነት ስለ ብምኽንያት ኣይኮነን። ብምኽንያት ተኮይኑ ደሓን ብዘይ ሸግር፣ ላኪን ብሸለልትነት ብዘይ ምጥንቃቕ ከምኡታት ዓይነት ማለት እዩ። ስለዚ ትጥዕም ዓን ኩል ዮም ምስኪን፣ ናይ ኩሉ መዓልቲ ሓደ ምስኪን ተብልዕ። ዳርጋ 3 ኪሎ ሩዝ ክኸውን ይኽእል እዩ። ዳርጋ ከምኡታት ግምጋም ማለት እዩ። ሰለስተ ርብዑ ጎደል ከምኡታት። ላኪን ንሕና እንታይ ብል 3 ኪሎ ናይ ሓደ ምስኪን ከምኡ ኢላ ተብልዕ ማለት እዩ። ብኡ ጌርካ ኣብ ምቕዳይ ከ እንታይ ኣየናይ ክትቐድም ሓይሽ? እቲ ናይ ዝሓለፈ ዓመት ዶ ወይስ እዚ ሕጂ ኣትይዋ ዘሎ? እወ፣ ኩሉ ማ ናይቲ ቀደም ኮይኑ ብዝያዳ ከምኡ ሓይሽ። ናይቲ ቀደም እያ ተምፅእ፣ ሽዑ ናይዚ ሓድሽ ድማ ተርክብ ማለት እዩ። እቲ እንታይ የሕዝነካ ምስለካ? ሓደ ሓደ ግዜ ከምኡ ዝኣመሰለ ሕቶ መፀኒ ነይሩ። ምሽ ናይ ናቱ ገዲፍካ እቲ ናይ ፈሊጣ ከምኡ ጌራ ከም ደይትፀውም ፈሊጣ ተብሎ ኳስ ደሓን። ላኪን እንታይ ሽግር ኣለካ መስለካ? ወርሒ ኣበባ ይመፃ ንእሽተ እያ፣ ኣይትፈልጥን። እኑ ከምኡ ተመፂዋ ስኒ ክተፍጥር ኣለዋ። ዋላ ተፀሞት እውን ክትቀዲ ከም ዘለዋ ኣይትፈልጥን። ሕጂ ናይ ክንደይ ትዛረብ? ናይ 4፣ ናይ 5፣ ናይ 10 ዓመት። ኣዕተቅድ ሓደ ግዜ ናይ 10 ዓመት ድዩ ናይ 12 ዓመት ከይፈለጥኩ ይፀውም ነይረ ኢላ። ሰው ኢለ ፀውም ነይረ ኢላ። ላኪን ኣብ መጨረሽታ ከምኡ ከም ምዃኑ ፈሊጠ እየ ኢላ። ሕጂ እዚኣ ስኒ እንታይ ክትብላ ትኽእል? ሕጂ ኣብዚ ግዜ ዘለናዮ እቲ ፍልጠት ኣስፋሕፊሑ እዩ ደሎ፣ ኩሉ እዩ ደሎ። ሕጂ ኣብዚ ጉዳይ እንታይ ኢና ንብል? እቲ ምቕዳይ ኣይተርፋን እዩ፣ ክትቀድዮ እያ። ግን እንታይ ንብል? እቲ ፍልጠት ስኒ ንሕና ከም ወለዲ፣ ኣደ፣ ዓባይ ሓፍቲ፣ ኣብ ገዛ እተን ኣእሽቱ ዝዓብያ ዘለዋ፣ ሕጂ ዝባለቓ ዘለዋ ስኒ ከም ዝኣመሰለ ክመፀኪ እዩ፣ ተጠንቀቒ። ተመፂኪ ድማ ከምዚ ክትገብሪ ኣለኪ፣ ተመፂኪ ኣይትሰግድን ኢኺ፣ ተመፂኪ ኣይትፆምን ኢኺ፣ እንድሕር ደይፆምኪ ድማ መቕዳይ ኣለኪ ኢልካ እዚታት ከም ስርዓት ከነምህረን ኣለና እዘን ደቅና። ንዕኡ ካይፍለጥና ተሓሊፍና ድማ እዚ ዓቢ ሽግር ንወድቕ ኣለና ማለት እዩ። ወላሁ ልሙስተዓን። ባረከላሁ ፊክ። ምናልባት ምስኣ ሸዋል ስለ ትመፅእ ድሕሪ ረመዳን ሸዋል ዶ ከተቐድም ኣለዋ ወላ እቲ ቃዳ ናታ? እንታይ ደሎ ምስለካ? ሸዋል ወርሒ ሙሉእ እዩ። እታ ሓንቲ መዓልቲ ኢኻ ደይተልዕለላ። እታ ሓንቲ መዓልቲ እታ መጀመርታ ዒድ እሳ ኣይንጾማን ኢና፣ ክልኩል ስለ ዝኾነ፣ ሙሓረም ስለ ዝኾነ። ላኪን ብድሕሪኡ 29 መዓልቲ ወይ 28 መዓልቲ ኣለዋ። ኣብዘን መዓልትታት እዚኣተን ዝበለጸ ዝሓሸ በቲ ቃዳ ክጅምራ ኣለዋ። ነቲ ዋጅብ ዘለዋ ንዑ ክትቀድዮ ኣለዋ። ንዑ ቀድያ ሽዑ ናብቲ ሽዱሽተ ትኣቱ። ግን ብዝኾነ ኮይኑ ምኽንያት እንድሕር ላ እተን ናይ ሸዋል ሸተት ካይብላኒ፣ ሕጂ እንዲ ዒድ እንድዩ ገምታት ገለ ምሽ ይብላኻ፣ ደሓን ደሸግር ኣይኮነን። ናይ ሸዋል ጸይማ ኣብ ድኾነ መዓልቲ እቲ ምቕዳይ ክተርጉል። ገሊኦም ኣትሪሮም ነዚ ነገር ይርእይዎ እዮም። ቅድም ዕዳኣ ክትገብር ኣለዋ። እወ፣ እንታይ እዮም ዝብሉኻ? ምእንትን ከምቲ ሰይድና መሓመድ ዓለይሂ ሰላቱ ሰላም ዝበልዎ፣ መን ሳመ ረመዳን ثم أتبعه ستا من شوال። ሕጂ እንታይ እዩ ዝብለካ? መን ሳመ ረመዳን ክብለካ ከሎ እዛ ሰበይቲ እዚኣ ኣይጾመትን ረመዳን። ኩሉ ይወድኣትን። ስለዚ እንታይ ይብለካ? ቅድም ቃዳ ክተምፅእ ኣለዋ ምእንትን ረመዳን ምሉእ ክኸውን ምእንታን። ላኪን ደሓን ኣውታት ብዙሕ ኣይሽገርን እዩ። ዑለማ፣ እቶም ዓበይቲ ዑለማ እንታይ እዮም ዝብሉ? ደሸግር ኣይኮነን። እንድሕር ናይ ሸዋል ጸይማ ዳሕራይ ናይ ቃዳ ኣርኪባህሉ ደሸግር ኣይኮነን። ግን ዝበለጸ ዝሓሸ እቲ ዘለዋ መዓልትታት ተቐዲዶኒ ንዕኡ ወዲኣ ሽዑ ናበይ ትኣቱ? ናብ ሽዱሽተ ሸዋል ትኣቱ። وفي ذلك سعة إن شاء الله تعالى. بارك الله فيك شيخ محمد عبد الله. ካልእ እንታይ ትብል ኣላ ሓንቲ ሓፍትና፣ ኣብ ሻዕባን ሰብ ክቕዲ ይኽእል ዶ? ኣብ ሻዕባን ክንዛረበሉ ኢና ፀኒሕና። ሻዕባን ኣይቅደይን ዝብል ነገር ሰሚዐ። ኣብ ረመዳን እዩ ዘይቅደይ። እዋ። ጠብዓን፣ በል፣ እቲ ናይቶም ህኩያት፣ ናይቶም ፅጉማት ሰባት ዓብዪ ዕድል ዘሎ ሻዕባን እዩ። እዋ። ሊኣኑ ሻዕባን ተተወዲኡ ረመዳን ይኣትው ኣሎ ማለት እዩ። ስለዚ ሻዕባን ክፅዋ እንተ ዋላ ሓንቲ። እዋ። ስለዚ ምሽ ኢለካ ዓንተወይ ስትና ዓኢሻ ረዲየላሁ ዓንሃ እዋ። እቲ ቃዳ ናታ ኣብ ሻዕባን ተብሎ ነይራ፣ ተደንጉዮ ነይራ። እዋ። ኣብ ሻዕባን ኮይና ድማ እቲ ቃዳ ዘለዋ ትቐድዮ ነይራ። ስለዚ ሽግር የለን ኣብ ቃዳ። ስለዚ ኣብ ሻዕባን ክፃፍፍ ኣለዎ ማለት እዩ ኩሉ ነገሩ። እዎ፣ ክፃረይ ኣለዎ። ኩሉ ብኩሉ ወገን ክፃረይ ኣለዎ። እዎ። ሰዋእ ናይ ቃዳ ኮይኑ፣ እዎ። ናይ ዘንቢ ኮይኑ፣ እዎ። ገለ ኮይኑ፣ እስትቕፋር እናገበርካ ንረመዳን እዎ። ክንቅበሎ ምእንታን ማለት እዩ። ባረከላ ፊክ። ኣብ ግዜ ይብል ኣሎ ሓደ ሓውና፣ ኣብ ግዜ ቁሪ ማይ እንከሎ ተየሙም ክገብር ይኽእል ዶ? ብሰንኪ ብርቱዕ ቁሪ ማይ ኣሎ ኢሉ። ማይ ኣሎ፣ ግን ቁሪ ስለ ንምንታይ ኢኻ ተየሙም ትገብር? ብቁሪ ኮይኑ ኢሉ። ብርቱዕ ቁሪ ተኾነ። እዎ። ሕጂ ኣልሓምዱሊላህ ኣብ ዝኾነ፣ ያኒ ኣብ ዝበዝሕ ታሽሙ ዓዲ ዛሕሊ ኣብቲ ቡምባ ናይ ውዕይን ናይ ዝሑልን ገይሮምልካ ኣለዉ። እዎ። ክትሕፀብ ከለኻ ኮይኑ ዋላ ኢድካ ውዱእ ክትገብር ኮንካ ውዕይ ስለ ዘሎ እዎ። ዝሸግር ኣይኮነን። እዎ። ግን ወላ ሕራይ እንታይ ይብለካ፣ ውዕይ የለን፣ ዝሑል ጥራሕ እዩ። ወላ ዝሑል ይኹን እንድሕር ደይሃስየካ ኮይኑ፣ እንድሕር ሽግር ደይፈጥረልካ እንድሕር ኮይኑ፣ እዎ። ግዴታ ብማይ ጌርካ ክተብላልካ። ግን ኣነ እንድሕር በዚ ማይ ዝሑል ተሓፂበ፣ እዎ። ሳዕቤን ከርክበኒ እንተኮይኑ፣ ላ። ረብል ዓለሚን እንታይ ይብለና? "ወላ ተቅትሉ ኣንፉሰኩም ኢና ላሃ ካነ ቢኩም ረሒማ።" ስለዚ ሰይድና ዓምሩ ብን ኣልዓስ ረዲየላሁ ዓንሁ ኣብ ሓደ ሃገር ዛሕሊ፣ ብርቱዕ ዛሕሊ ነይሩ። እዎ። ሕጂ ሙጃሂዲን እዮም። እዎ። ማይ ውዑይ የለን። ሕጂ ጀናባ ኮይኑ ተሲኡ። ሕጂ ተረኣየ፣ ኣነ ነብሰይ ተተሓፂበ ነብሰይ ቀትል እየ ማለት እዩ ኢሉ። እዎ። እንታይ ገይሩ? ተየሙም ገይሩ ሰላቱ ሰጊዱ። ናብ ሰይድና መሓመድ ዓለይሂ ሰላቱ ወሰላም ምስ መፀ፣ ከምዚ፣ ከምዚ፣ ከምዚ ገይራ ኢልዎ። ዋላ ሓንቲ ይበልዎን። እዎ። ንምንታይ? እንድሕር እቲ ፍርዲ ክግበር ኮይኑ፣ እዎ። ግን ነቲ ስውነትና ዝቐትል ወይ ሳዕቤን ዘምፅእ እንድሕር ኮይኑ፣ እዎ። ላ። ረብል ዓለሚን ተኽፊፍ ገይርልና ኣሎ። እዎ። "ማ ጀዓለ ዓለይኩም ፊ ዲኒ ሚን ሓረጅ።" ተረዲእካ ኣሎ? እዎ። ስለዚ ኣብዚ ከም ዝኣመሰለ ጉዳይ ክኾን ከሎ ደሓን ናብ ተየሙም ንኣቱ፣ ሊኣኑ ማይ እንድሕር ኣነ ተንኪፈ ክቐብል እየ። ሕጂ ሓደ ሰብ ቁስሊ ኣለዎ። እንድሕር ማይ እትሉ ነቲ ቁስሊ፣ እቲ ቁስሊ ክባላሸው እዩ። ይምኪን ናብ ኢድ ምቑራፅ ወይ እግሪ ምቑራፅ ይበፅሕ፣ እዎ። ወይ ድማ ይምኪን ኣብ ሞት ክበፅሕ ይኽእል እዩ። ስለዚ እቲ ሰሓቢ፣ እታ ሓዲስ ኳኒ፣ እቲ ሰሓቢ ረዲየላሁ ዓንሁ ኣብዚቱ፣ እዎ። ያኒ ገፊሕ ዝኾነ ቁስሊ ነይርዎ። እዎ። ሊኣኑ ጅሃድ እዩ። እዎ። ኣቢሎም ወቂዖሞ፣ ሕጂ ዓሚቕ ዝኾነ ቁስሊ ነይርዎ። እዎ። ሕጂ ነቶም ምስኡ ዝነበሩ ጀናባ ተሲኡ ስኒ፣ ጀናባ ኮይኑ ተሲኡ። ኣንቱም ኢልዎም፣ "ኣነ ሕጂ ጀናባ እየ ዘለኹ፣ ነብሰይ ክሕፀብ ደልየ ኣለኹ፣ ግን እዛ ርእሰይ ስን ከፍስሰላ ዶ ማይ?" "ክተፍስሰላ ኣለካ" ኢሎሞ። እዎ። "ከመይ ኢልካ ደይ ተፍስሰላ? ከመይ ኢልካ ቁስል ጀናባ ገይረ ክትብል ኢኻ?" ኢሎሞ። ሕጂ ከምኡ ገይሩ ነብሱ ምስ ተሓፀበ ሞይቱ። ሕጂ ናብ ሰይድና መሓመድ ዓለይሂ ሰላቱ ወሰላም ከይዶም፣ "ያ ረሱላላህ፣ ከምዝን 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 ጉዳይ ተረኺቡ" ኢሎም ነጊሮሞ። እንታይ ኢልዎም? "ቀተልቱሙህ ቀተለኩሙላህ፣ ቀቲልኩም ረቢ ቅተልኩም። ኣፈላ ሰኣልቱም፣ እንዶ ኣይሓተትኩምን? እዎ። ኢነማ ደዋኡ ልዕይ ሱኣል፣ ፈውሲ ደይ ምፍላጥ እንታይ እዩ? ሕቶ። ሕቶ፣ እዎ። ያ ረሱላላህ፣ ከምዚ ከምዚ ተረኺቡ ኣሎ፣ እንታይ ክንገብር? ደይ ምበልኩምን? እዎ። ሕጂ ሰብኣይ ኣበይ ኣብፂሕኩም ኣለኹም?" ኢሉ ኮርዩሎም ሰይድና መሓመድ ዓለይሂ ሰላቱ ወሰላም። ስለዚ እንድሕር ኣሸሪዓ ኣልእስላሚያ ጉድኣት እንድሕር ዝፈጥረልና ኮይኑ ዝኾነ ጎን፣ ላ፣ እዎ። ናብ ካልእ፣ ናብቲ ድሕሪኡ ዘሎ፣ ናብቲ በደል፣ እዎ። ናብቲ ቅያር፣ ናብኡ ኢኻ ትሓልፍ። እዎ። ሕጂ ኣነ ወላ ሓንቲ ሽግር የብለይን። እዎ። እወ፣ ክዝሕል እየ፣ ቀጥቀጥ ክብለኒ ቁርብተይ፣ ላኪን ወላ ሓንቲ ሳዕቤን ኣይገብረኒ፣ ወላ ሕማም ኣይገብረለይን እዩ። እዎ። ምናልባት ክቐትሎ ዝኽእል ድሕር ኮይኑ፣ ከምዚ ኣብ በረድ ዘለዉ እወ፣ ቦታ ደሓን። እሱ እቲ ሰብ እኳ እዩ፣ ባዕሉ እኳ እዩ ክውስኖ ዝኽእል። ክውስኖ ዘለዎ። ኣነ እንድሕር በዛ ማይ ዝሕል ትድብልስኒ፣ ክትሃስየኒ እያ ዝብል እንተኮይኑ፣ እወ። ደሓን ናብቲ ተየሙም ይሓልፍ። እወ። እንድሕር ደይተሃስየ ኮይና፣ ንሙጀረድ ቁሪ ጥራሕ ተኮይኑ፣ ላ። እወ፣ እወ። ኣይ፣ ከምኡ ኣይግባእን እዩ። ግን ከምዚ ክብለካ ጽናሕኩ፣ እወ። ማይ ኣውዒኻ ክተብል ኢኻ። ወላ እቲ ቡምባ እንድሕር ማይ ውዒ እንድሕር ደይብሉ ኮይኑ፣ እወ። ድኾነ ተኣሽሙ ድስቲ ኣምፂኻ ወይ ገለ ኣምፂኻ ኣብ ሓዊ ተብሎ፣ ቁሩብ ተርስን ምስ በለ ውዱእ ትገብር። ወላ ሓንቲ ሽግር የለን። ስለዚ ኣላ ኣብዛ ከምዛ ዝበልኩኻ ክትከውን ኣለዋ። ከውዒ ኣይክእልን እየ። እቲ ዝሑል ንድሕር ተንኪፈዮ ድማ ካስየኒ እዩ ዝብል ተኮይነ፣ እወ ናብ ተየሙም ንሓልፍ ማለት እዩ። ባረከላ ፊክ ሸኽ መሓመድ ዓብደላ። ክቡራት ተኸታተልቲ፣ መሰጋገሪ ኣላትና። ድሕሪ መሰጋገሪ ክንምላሰኩም ኢና። ምሳና ጽንሑ። ዕላል ኣቦታት ብጅግንነትን ብኣማና ብዲንን ኣቦታትና ንፉዓት እዮም ነይሮም። ብዙሕ ጽቡቕ ተግባራት ድማ ኣውሪሶምና። ሎሚ ድማ ታሪኾም ንሕና ንደቅና ነመሓላልፈሉ ግዜ እዩ። ክትነፍዑ፣ ክትመሃሩ፣ ሰብኡት ክትኮኑ፣ ጀጋኑ ክትኮኑ፣ ታሪኽኩም ፍለጡ። ኣብ ቴሌቪዝዮን ሰላም ክንራኸብ ኢና። ተኸታተሉና። ግዜኻ ብኸንቱ ኣይተባኽኖ፣ መዓልታዊ ንነብስኻ ከይወቐስካያ። ኣብ መስጊድ ዶ ሰጊድካ? ካብ ዘይረብሕ ዘረባ ዶ ርሒቕካ? ንስኡን ወይ ንድኻ ዶ ኣብሊዕካ? ገለ ካብ ቁርኣን መዓልታዊ ዶ ቀሪእካ? ወይልኻ ካብቶም ረመዳን ጸይሞም ረቢ ዘይቕፍረሎም ከይትኸውን። ኣድማዒ ስድራ ቤት ናብ ኣድማዒ ዝኾነ ሕብረተሰብ እትመርሕ ፕሮግራም እያ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። ኣብዚ ፕሮግራም እዚ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት ምእንቲ ኣድማዕቲ ወለዲ፣ ኣድማዕቲ ኣናበይቲ ንኽንከውን ዝሕግዘና ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ዝተፈላለዩ ኣርእስትታት፣ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት እሞ ኸኣ ኣብ እዋናዊ ፋሚሊ ሳይኮሎጂ ዝተመርኮሰ ኣርእስትታት መሪጸ ከምጽእ እየ። ክትከታተሉኒ ይዕድመኩም። ኣብ ሰላም ኔትወርክ ብሰላም ንራኸብ። ሰላም ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ፣ ተመሊስናኩም ኣለና። ሸኽ መሓመድ ዓብደላ፣ ምናልባት ኣብዚ ሓደ ሓተና ኣሎ፣ እታ ናይ ከፋራ ዝበልናያ፣ ናይ ስያም፣ ናይ ሸዋል ክትፀወም ከላ ወይ ከዓ ድሕሪ ተኣሽሙ ዘሎ ግዜ፣ ብኪሎ ከተውፅእ ዘለዋ ማለት ከም መቕፃዕቲ ንኻልእ ሰብ ከተብልዖ ዘለዋ 3 ኪሎ ወይስ ኪሎ ርብዒ ጎደል? እዚኣ ኣብርሃለይ ኢኻ። ኪሎ ርብዒ ጎደል እኳ ኣይበልኩን ኣነ። ኣነ ዝበልኩ፣ ሰለስተ ርብዒ ጎደል እየ ዝበልኩ። እወ። ከም ቀንዲ እንድሕር ርኢናዮ፣ ን3 ኪሎ ርብዒ ጎደል። እወ፣ ከም ቀንዲ ተርኢናዮ ክልተን ፈረቓን እያ። እወ። ኺላፍ ኣሎ መንጎ ዑለማ፣ ገሊኦም ክልተን ፈረቓን ይብሉ፣ ገሊኦም 2.75 ይብሉ፣ ገሊኦም ሰለስተ ይብሉ። ሕጂ እንታይ ኢና ንብል? ኣክንዲ ኣብዚ ምስሓብ ትኣቱ 3 ኪሎ ትወስድ ወኸላስ። እወ። ናይ ሓንቲ መዓልቲ 3 ኪሎ እወ። ወይ ተጠጢቕካ ተብልዐን ሰብ ወይ ድማ ተኣሽሙ ብጥሪአን ትህቦም ከምቲ ንስኻ ትበልዖ ጽቡቕ ምግቢ ወይ እዚ ጽቡቕ፣ ጠብዓን እዚ ደኣ ብገንዘብ ተሃብካ። ላ። ብምግቢ ኢጥዓም። ይኸውን። እዎ። ዳኢመን ኣብ ንሱስ ሸሪዓ ኢጥዓም ክብለካ ከሎ፣ ብልዒ ኣብልዕ ክብለካ ከሎ፣ ጠፊእዎ ኣይኮነን ገንዘብ ሃብ ክብል። እዎ። ላ፣ ኢጥዓም ማለት ኢጥዓም ማለት እዩ። እዎ። ሕጂ ስለዚ ኣብዚ ናይ እዚ ጉዳይ እዚ እዎ። ወካልኦት ጉዳይ ከማን ብዙሕ ኣሎ። እዎ። እዚ ኢጥዓም እዩ፣ ክተብልዕ ኣለካ። ብልዒ ጌርካ ወይ ተብፅሓሎም ኣብ ገዝኦም ወይ ኣብ ገዛኻ ትዕድሞም ወይ ድማ ብድጣዕመካ ጌርካ ወይ ኣብ ካልእ ተብፅሓሎም። ሃገር እውን እንተለዉ ትሰድድ ትኽእል ኢኻ። ብደይ ሸግር። ገንዘብ ጌርካ። ዝበለፀ ኣብ ኣብቲ ሃገር ዘለኻዮ እዩ። ከምዚ በዓል ኣውሮፓ ሕጂ ምን እወ፣ እሳቶም ኣብኡ ድኻ የብልናን እዮም ዝብሉ። እወ። ድኻታት የለውን ስለ ዝብሉ እወ። ናብ ካልእ ሃገር ክሰድዎ ብሕልፊ ናብቲ ሃገራታት ናቶም መሰረት ዝኾነ እወ። ናብኡ ክሰዱ ድማ ንዝበለፀን ዝሓሸን ይኸውን ማለት እዩ። ሕጂ ንሶም ብገንዘብ የውፅዎ፣ እቶም ካልኦት ግን፣ ብገንዘብ ምውፃእ መዓስ ኮይኑ ብምግቢ። ብምውካል እዩ። ወኪልካ እዩ ማለት። እወ፣ ኣነ ወኪለካ ኣለኹ፣ ፉላን ከምዚ ኣመሰለ መሳኪን ኣብልዓለይ ትብሎ፣ የብልዓልካ። እወ። ኣየ። ባረከላሁ ፊክ ሸኽ መሓመድ። ኣብዚ እንታይ ይብል ኣሎ? ፅፍሪ ይኹን ወይ ከዓ ኣብ ኣካልና፣ ኣብ ሕቡእ ኣካላትና ዘሎ ጨጉሪ ወይ ፅፍሪ ካብ 40 መዓልቲ ንላዕሊ እንተ ደኣ ኮይኑስ እንታይ ፀገም ኣለዎ? እንድሕር ደይሰደድናዮ ማለት እዩ። ወይስ ናይ ግድን ኢና ቅድሚ 40 መዓልቲ ክንሰዶ ዘለና? እወ፣ እዚ እንታይ እዩ ደሎ ምስለካ? ኣወለን ቀዳማይ ነገር ፅፍርኻ ምስዳድ፣ እዚ ትሪኦ ኣለኻ፣ እዚ ናይ ላዕለዋይ ሰነ። እዚታት ጭሕሚ ምስትኽኻል። ላዕለዋይ። እወ። ሪኢኻ ኣለኻ? እዚ ኣብ ትሽትሽና ዘለዉ ጨጉሪ ምልጋስ፣ እወ። እዚ ኣብ መሓሽምትና ዝመፅእ ኣብ ሕፍረት ጨጉሪ ዘሎ። ምልጋስ፣ ኣብ ሕፍረትና። እወ። እሱ እዚታት እዚ ኩሉ እንድሕር ከም መሰረቱ ርኢኻዮ፣ እቲ ፅፈት ናይ ወዲ ሰብ ዝሕሉ ጉዳይ እዩ። እወ። ስለዚ ኣብቲ ሸሪዓ ከይኣተና ከማን ባዕልና ነዚ ጉዳይ እዚ ክንገብር ከማን ኣድላይ እዩ። እወ። ያኒ እዚ ኩሉ እዚ ክንዛረቦ ዝፀናሕና እንድሕር ረሳሓት ሒዙ፣ ቀዳማይ ነገር ነብስና ክሃስየና እዩ። ካልኣይ ነገር ድማ ሽታ ጨና ክወፅእ ከሎ ካብኡ እወ። ሕማቕ ጨና እዩ ዝወስድ፣ ንሰብ ንሃስያ ኣለና ማለት እዩ። እወ። ስለዚ እቲ ሸሪዓ ሙሉእ ስለ ዝኾነ፣ እወ። ፅፉፍ ስለ ዝኾነ፣ ናብ ፅፈት ይፅውዕ፣ እወ። ናብ መልክዕ ወዲ ሰብ ይሕብሕብ ስለ ዝኾነ፣ ነዚኣተን እዚኣተን ክተልግስወን ኣለኩም፣ ክትጥንቀቐሎም ኣለኩም ኢሉ። ግን እንታይ ሂብና? 40 መዓልቲ ዕድል ሂብና። እወ። ኣብዘን 40 መዓልቲ እዚኣተን ነዚአን ተስተኻኽልወን፣ ተፀራርይወን። እወ። ሕጂ እንታይ እዩ ዝብል? እሞ ግዴታ 40 መዓልቲ ዲ ክትፅበይ ምእንትን ከልግሰን? ላ። ኣነ ድሕሪ ሰሙን፣ ድሕሪ ክልተ ሰሙን እንድሕር ከምዚ ጉዳይ እዚ እንድሕር ተረኺብኒ፣ ፅፍረይ እንድሕር ነዊሑ፣ ፅፍረይ ክሰዶ ኣለኒ። እወ። እዚ ተይ ዘው እንድሕር ጀሚሩ ከስተኻኽሎ ኣለኒ። እወ። እቲ ካልእ እንድሕር ክወፅእ ጀሚሩ ከልግሶ ኣለኒ። እወ። ሕጂ ርኢኻ፣ እንተነውሐ፣ ነዊሑ ስኒ 40 መዓልቲ ኣለኩም። እወ። ሕራይ፣ እተን 40 መዓልቲ ሓሊፍናየን ከ? እወ። እንታይ ኣለና ኢልካ፣ ጠብዓን ገሊኦም ዑለማ እንታይ ኢሎም? መክሩህ ኢሎም፣ ገሊኦም ዑለማ ላኪን ሙሓረም ኢሎም፣ ከምኡ ኣይግባእን እዩ። ያኑ ሰይድና መሓመድ ዓለይሂ ሰላቱ ሰላም ፍላይ ዝፈለይዎ ካብኡ ምሕላፍ ዘንቢ ምእታው ማለት። ስለዚ ገሊኦም ዑለማ እንታይ ኢሎም? ያእተም፣ ኣብ ዘንቢ ይወድቕ ኣሎ። ሱና ትገድፍ ኣለኻ ማለት። እወ፣ ያኒ ካብቲ ሱና ጉዳይ ከማን ካብኡ ይሓልፍ ስለ ዝኾነ እወ። እቲ እዚ ነገራት እዚ፣ ሕጂ ነዚታት ክትከናኸኖ ኣለካ። 40 መዓልቲ ክህበካ ከሎ ነዊሕ ግዜ እዩ፣ ቀሊል ኣይኮነን። እወ። ሕጂ ኣብዘን 40 መዓልቲ እዚኣተን ሲ ክትጥንቀቕ ኣለና ኣለካ። እወ። ድሕሪ ሓሊፍካየን ግን ኣብ ዘንቢ ትወድቕ ኣለኻ ማለት እዩ። ነስኣሉ ላህ ሰላም ወልዓፊያ። ባረከላሁ ፊክ። እንታይ ይብል ሓደ ሓውና ድማ፣ መላኢካ ኣብ ሰለስተ ነገራት ምሳኻ የለውን ዝበሃል ሓቂ ድዩ? ካብ ምንታይ ኣምፂኻዮ ከም ብሎ ዘለና? እዚኣ ሕቶ ናይ ሰብ ሕቶ እዩ። እወ፣ እወ፣ ማሻ ኣላህ። እዚ እንታይ ኣሎ ምስለካ? ወረድ ዓን ነቢ ዓለይሂ ሰላቱ ወሰላም፣ ሰይድና መሓመድ ዓለይሂ ሰላም እንታይ ኢሎምና? الملائكة تفارق ابن آدم في ثلاثة مواضع. ንሰብ ኣብ ሰለስተ ጉዳይ ንሰብ መላኢካ ይገድፍዎ። እዚ መላኢካ እዚኣቶም መን እዮም ተበልና? መላኢከተ ራሕማ፣ መላኢከተ ኸይር። እዚኦም መላኢካ እዚኣቶም፣ ሰኽራን ሰኺሩ፣ ስጋ ኣብ ዝኣኽሎ ሰኺሩ፣ መላኢካ ይቐርብዎን እዮም። ሪኢኻ ኣለኻ? ያኑ ዓቕሉ ከይዱ እዩ፣ ደይስትዩ ሰትዩ፣ ደይጭኑ ጨንዩ ስለ ዝኾነ መላኢካ ኣይቀርብዎን እዮም። ካልኣይ ድማ ኣልጅኑብ። ኣልጅኑብ ማለት ሲ ጀናባ ዘለዎ ማለት እዩ። ጀናባ ሰዋእን ምስ ሰበይቱ ስጋዊ ምርኻብ ተራኺቡ ወይ ኣብ ሕልሚ ሓሊሙ ዓላ ጀናባ ኮይኑ ተሲኡ እንድሕር ሱቕ ኢሉ ገዲፍዎ ግዜ ኣኺልዎ። ሕጂ ገሊኦም ዑለማ እንታይ ኢሎም? ከምኡ እንተኮይኑ ሰይድና መሓመድ ዓለይሂ ሰላቱ ሰላም ሓንሳ ሓንሳ ከምኡ ኢሎም ከለዉ ይፀንሑ ነይሮም ኢሎም። እወ ስለዚ እንታይ ኢሎም? ብሓራም እንታይ ሽሙ ምስ ደቂ ኣንስትዮ ዝራኸብ እዚ ሰብ እዚ ከምኡ መላኢካ ኣይቀርብዎን እዮም ኢሎም። ርኢኻ ኣለኻ? ነቲ ብሓራም ዝራኸብ እቲ ተውጂህ ርኢኻ ኣሎ እቶም ዑለማ። ወሊኣኑ ከምኡ ተልካ ኣሎ ገሊኡ ሰብ ተሃኪዩ ዝድቅስ ኣሎ፣ መላኢካ ኣይቀርብዎን እዮም ማለት ያኒ ከቢድ እዩ። ስለዚ እንታይ ኢሎም ኻ? ብሓራም ዚና ብምንዝርና ንደቂ ኣንስትዮ ዝራኸብ እዚ ሰብ እዚ ክሳብ ነፍሱ ዝሕፀብ መላኢካ ኣይቀርብዎን እዮም። ሳልሳይ المتضمخ بالخلوق። እንታይ ማለት እዩ المتضمخ بالخلوق? ኣሎ ፍልይ ዝበለ ዓይነት ጨና ብዛዕፈራን ተባሃለ ምስኡ ተሓዋወሰ ሕብሪ ኣለዎ። ደሓን ክትተለኸየ ቁርብተይ ሽግር ኣይኮነን፣ ግን እንድሕር ኣብዚሕዎ ክሳብ ጥብጥብ ዝብል እንድሕር ገይርዎ እዚ ልካ ንደቂ ኣንስትዮ ይማሰል ስለ ዝኾነ መላኢካ ኣይቀርቦን እዮም። ሊኣኑ እዚ ከምዚ ዝኣመሰለ ጉዳይ ናይ ደቂ ኣንስትዮ እዩ፣ خصوصيات ናይ ደቂ ኣንስትዮ ስለ ዝኾነ ከምኡ ተገይሩ ድማኒ እቶም መላኢካ ኣይቀርቦን። طبعا وردت في رواية أخرى في حديث آخر أو في رواية أخرى جيفة الكافر. جيفة الكافر እንታይ ማለት እዩ? ሓደ ካፍር እንድሕር ሞይቱ እቲ ተኣሽሙ እቲ ጀናዘ ናቱ መላኢካ ኣይቀርብዎን እዮም። መላኢካ ኣይቀርብዎን እዮም። ግን ከም ዝበልካዮ መላኢካ ራሕማን እዮም፣ ያኒ መላኢከተ ራሕማ ጠብዓን። ተኣሽሙ ይኮኑ። ኩሎም መላኢካ ይኮኑ። ካፍር ብረቢ ዘይኣምን እንድሕር ሞይቱ መላኢከተ ልዓዛብ እዮም ዝመፁም፣ መላኢከተ ራሕማ ኣይመፅዎን እዮም። ስለዚ ኣይቀርቦን እዮም ማለት እዩ። እዚአን እተን ሰለስተ፣ ምምክን ራብዐይቲ እውን ኣቲና ኣለና ማለት እዩ። ወላኪን ካልኦት መላኢካ ኣለዉ፣ ያኒ ምስኡ ዝኸዱ ኩሉ ግዜ። እወ መላኢካ ሕጂ ጠብዓን መላኢካ ዝተፈላለየ ስራሕ እንዲደሎ፣ ኣልከተባ ኣለዉ ዝፅሕፉ፣ ኣልሓፈዛ ኣለዉ፣ من بين أيدينا ومن خلفنا፣ ቅድሜና ናብ ድሕሬና ዝኾኑ ኣለዉ። እዚኣቶም ኣይኮንና ንብል ኣለና። ንሕና ንብል መላኢከተ ራሕማ ኣይቀርብዎን እዮም ክንብል ከሎ ነዞም ሰለስተ እዚኣቶም ወይ ነዞም ኣርባዕተ እዚኣቶም ዝጠቐስናዮም ኣይቀርብዎምን እዮም ማለት እዩ። ባረከላ ፊክ። ካልእ ሕቶ እንታይ ይብል ኣሎ? ዝተቐረአ ማይ ጌርካ ኣብ ሽቓቕ ምሕፃብ ይከኣል ዶ? መቕሩእ ማይ፣ ማይ መቕሩእ። እወ፣ ያኒ ኣነ ያኒ ዝበለፀ ኣብ ካልኦት እትኸውን ሓይሽ ይብል ኣነ። ግን ተቢሉ እውን እንሻኣላህ ደሸግር የለን ማለት እዩ። ደሓን እዩ። እወ፣ ሊኣኑ እንታይ እዩ ዝብለሎ ምስለካ? ነዚ ማይ እዚ ቁርኣን ናይ ረቢ ተቐሪእዎ ስኒ ኣብ ሽቓቕ ሒዝካዮ ክትኣቱ ስኒ ይኸብደካ እዩ። ይሕፀበሉ እውን ብኡ ገይሩ። እወ፣ ግን ሓንሳ ሓንሳ ትግደድ ኢኻ። እንታይ ክትገብር እሞ ኢኻ ሕጂ? መሕፀቢ በጀካ ሽቓቕ የብልካን፣ ኣበይ ኮንካ ትሕፀብ ኢኻ ማለት እዩ። ስለዚ ገለ ሰብ ኣብ ጥስቲ ተሓፂቦም ንደገ ይፍስዎ ገለ። ዝከኣሎ እንታይ ዝብለካ ኣለኹ፣ ዝበለፀ ዝሓሸ ኣብ ካልኦት እትኸውን ሓይሽ። ግን ግዴታ ተኾይኑ ኣብኡ ተተሓፂብና እንሻኣላህ لا حرج في ذلك بإذن الله تعالى። ሓንቲ ሓፍትና እንታይ ትብል ኣላ? እዚ እንተኾይንለይ ወርሒ ክፀውም እየ ኢለ ነዘር ገይራ፣ መብፅዓ ገይራ ማለት እዩ። ሕጂ እዚ መብፅዓ እዚ ወርሒ ኮይኑ እቲ ጉዳይ ከዓ በፂሑ ኢላ፣ እቲ ንሳ ትደልዮ ነበረት ከዓ ኮይንለይ ኢላ። ከመይ ገይረ ይፆሞ? ብተርታ ዶ ክፀውም ኣለኒ እታ ወርሒ እቲ ወይ ከዓስ ብተኸታታሊ ሓንቲ ወርሒ እየ ክፀውም? ቀዳማይ ነገር መብፅዓ መክሩህ እዩ። ንምንታይ መክሩህ ንብል ኣለና? ሊኣኑ ካብ በቃቕ ሰብ ኢኻ ከምኡ ጌርካ እቲ ዓመል ሳልሕ ተውፅኣሉ። ያኒ ድኹም እንተኾይኑ ኣነ ከምዚኣ ተኾይናለይ ከምዚኣ ክገብር እየ ክብለካ ከሎ እዚ በቃቕ ሰብ ማለት እዩ። ስለዚ እብትዳእን መክሩህ እዩ። ግን ኣብኡ ኣብ መብፅዓ ተኣቲኻ ንምፍፃም ነቲ መብፅዓ ዋጅብ እዩ። ሪኢኻ ኣለኻ? ሰይድና መሓመድ ዓለይሂ ሰላም እንታይ ኢሎም? من نذر أن يطيع الله فليطعه. ጠይብ፣ እዛ ሰብ እዚኣ ወርሒ ክፀውም እየ ኢላ። ሕጂ ወርሒ ክትብል ኮላ ኣብቲ ንያ ናታ ወርሒ 30 መዓልቲ ድያ ትብለላ? ያኒ ካብ 1 ጀሚራ ክሳብ 30 ድያ ትብለላ? ወላ ወርሒ ብዘየሸግር? እዚ ናብ ንያ እዩ፣ ናብ ንያ እዩ። ናብ ናታ ንያ። እወ፣ ንያ እንድሕር ወርሒ ምልእቲ እንድሕር ኮይና ምልእታ ክትፆም ኣለዋ። ከምታ ዝበላ። እወ፣ لأنه ንያ እዩ፣ إنما الأعمال بالنيات። ግን ወርሒ ክትብል ኮላ ብዘየሸግር ብዝተፈላለየ ድዩ ብዝተኣሳሰረ ድዩ ብዘይሸግር ተኮይኑ እዚ ከከምቲ ንያ። ስለዚ ንያኺ እሱ እዩ ዝውስኖ። ንታእሽሙ ኣካታቲልካ ጾምን ኣፈላሊኻ ጾምን እቲ ንያ እዩ ዝውስኖ ማለት እዩ። ላኪን ጋሊበን ኣነ ወርሒ ክጾም እየ ክብል ከሎ ሰብ ናይ ተኸታተለ መዓልትታት ይመስለኒ። ወልዕልሙ ዕንደ ላህ። ስለዚ ኣብቲ ንያ ምርኮስ ማለት ወሳእ ክትውስኖ ትኽእል። ባረከላሁ ፊክ። ሓንቲ ሓፍትና ኣብዚ ኔት እንታይ ትብል ኣላ? ኣሰላሙ ዓለይኩም ሸኽና ትብል ኣላ። ሓንቲ ሰበይቲ ካብ ክንደይ ጥንሲ ዘለዋ እያ ክተፍጥር ትኽእል? ጥንስስ ክንደይ ዘለዋ እያ ክተፍጥር ትኽእል? ጀዛኩም ላ ኸይረን። ክንደይ ወርሒ ዘለዋ እያ ማለት እዩ? ላላ፣ ናይ ኣዋርሕ ኣይኮነን ሽግር ዘሎ። ጥንስቲ ከም መሰረት ንሕና ኣምፂናዮ ክትፀውም ኣለዋ። ግን ሓንቲ ጥንስቲ እንታይ ትብለካ? ጥንስስ ከቢድኒ፣ ያኒ ምኽኣል ስኢነ ክጠሚ ኣይክእልን እየ። ሊኣኑ ናይ ነብሳ ጥራሕ ኮነት ትበልዕ፣ እቲ ውላዳ እውን ይበልዕ ኣሎ ማለት እዩ። ምሳ ተረዲእካ ኣሎ። ሕጂ ጥንሲ ኣለዋ ደቂ ኣንስትዮ ኣብ መጀመርታ ጥንሲ ዝኸብደን ኣሎ። ከምዚ እንታይ እዮም ዝብልዎ እቲ ሕቐቕ ድዩ ዝብልዎ ወላ እንታይ እዮም? ተዋሕም ገለ? ላላላ፣ ምሽ ዋሕም፣ ከምዚ ተምላስ ዝገብረለን። ተምላስ ገለ ገብረለን፣ እዋ። ሕቕቕ እዮም ዝብልኦ ምስለኒ። ከምኡታት ዝመፀን ብመጀመርትኡ ኣለዋ። ሕጂ እዛ ሰበይቲ እዚኣ እቲ ጥንሲ ከም ናይ ጉዳይ ሕማም ገይሩ እዩ ዝውሰድ። ተረዲእካ ኣሎ? ላኪን ሓንቲ ጥንሳ ማሻ ኣላህ ዋላ ሓንቲ ሽግር የብላን። ካብ መጀመርትኡ ጀሚራ ክሳብ መጨረሽትኡ። እዚኣ ዋላ ሓንቲ ሽግር ስለ ዘይብላ ክትፀውም ትኽእል እያ፣ ዋላ ሓንቲ ሽግር የብላን። ግን ኣብ ዝኾነ ኮይኑ ወርሒ ኣነ ጥንስስ ከቢድኒ፣ ጥንሲ ኣትዒብኒ፣ ጥንሲ ኣድኪምኒ፣ ጥንሲ፣ ገሊአን ኣለዋ ክጠንሳ ከለዋ ኣብ ዓራት ዝድቅሳ ኣለዋ። እዚኣተን እንታይ ንብለን? ላ፣ ኣብዚ ግዜ እዚ ክተፍጥር ኣለዋ ማለት እዩ። ስለዚ ናይ ኣዋርሕ ኣይኮነን። ጠብዓን በቲ ዝበዝሕ ደቂ ኣንስትዮ እንድሕር ርኢናዮ ኣብቲ መጨረሽታ ኣዋርሕ ክትኮን ኮላ እታ ሽም ጥንስቲ እቲ ጥንሲ ይኸብዳ። እቲ ውላዳ ኣብ ከብዳ ዘሎ ምስኣ ይሻርካ ስለ ዝኾነ ክትበልዕ ስለ ዘለዋ ሕጂ እንታይ ትኸውን? ትደክም፣ ብጣዕሚ የብርትዓ እታ ሽሙ ክተፍጥር ትኽእል እያ ማለት እዩ። ባረከላሁ ፊክ። ምናልባት እዛ ጥንሲ ዘለዋ ብሕክምና መንገዲ እንድሕር ኣይትብልዕ ተባሂላ። እወ፣ እንታይ ኢሎ ምስለካ? ባዕላ ክትውስኖ ዝኽእል ግዜ ኣሎ፣ ኣሎ ድማ ሕክምና ዝውስኖ ግዜ ኣሎ። ሕክምና እንታይ ይብላ? እስኺ ክትጾሚ ኣይትኽእልን ኢኺ ይብላ ብጋህዲ። እዚኣ ኸላስ ክተፍጥር ኣለዋ ማለት እዩ። ባረከላሁ ፊክ። ሓደ ሓውና ኣብዚ እንታይ ይብል ኣሎ? ኣደይ ቅድሚ ምማታ ንደቀይ ኣዋልድ፣ ንደቃ ማለት እዩ፣ ኣዋልድ ክወስድኦ ወርቂ ሂባተን። ወርቂ ሂባተን ንሰን ንደቃ፣ ነተን ኣዋልድ ወስያ ገይራ ማለት እዩ። ሕጂ እንታይ ክንገብር ኣለና? ክንህበን ዲና ዘለና ወይሲ ኣብታ ሽሚ ዝኣትው ይብላ ኣሎ፣ ኣብ ናይ ውርሻ ዝኣትው? እንታይ ደሎ ምስለካ? ኣዴታት ናይ ወርቂ ስኒ ከም እንታይ ዝብል ሓሳባት ሒዞም፣ ወርቂ ስኒ ወዲ ተባዕታይ ስታ ክገብሮ እዩ። እንታይ ኣለዎ? ንኣሕዋትኩም፣ ነዘን ኣሓትክን ሃብወን። እዚ ኸላስ እዚኣ ንፉላነ፣ እዚኣ ንፉላነ፣ እዚኣ ንፉላነ ይበሃል። ሕጂ ኣብቲ ድሕሪ ሞት እንታይ ይርከብ? ምስሕሓብ ይርከብ። ከም ግቡእ እዚ ውርሻ እዩ። እዚ ከም ዝኣመሰለ ገንዘብ ውርሻ እዩ። ኢላ ሲሶ ካብ ሲሶ ዝወሓደ ተኾይኑ፣ እዚ ወስያ ከም ወስያ ኣቱ። ስለዚ እንታይ ኢና ንብል ንሕና? እዚ ወርቂ እዚ ምስቲ ካልእ ገንዘብ ሓዋዊስና ክንደይ ይኸውን ንሪኦ። ካብ ሲሶ ታሕቲ ተኾይኑ ደሓን ወስያ ናይ ወላዲት ስለ ዝኾነ ይፍጸም ማለት እዩ። ላኪን ካብ ሲሶ ዝለዓለ ተኾይኑ እቲ ሲሶ ደሓን ንህበን። እቲ ካብ ሲሶ ዝለዓለ ግን እንታይ ንገብር? ምስቲ ውርሻ ተሓዊሱ ይምቀል ማለት እዩ። ስለዚ ንሕና ኣክንዲ ከምኡ ንገብር፣ ነቶም ደቂ ተባዕትዮ እታ ኣደ ተፍትዎም። እዞም ደቀይ፣ ነዘን ኣሕዋትኩም ሲ ንዓተን ክንህበን ገምታት ገለ ኢሎም ኣፍትዮም። ከምኡ ጌርካ ክውዳእ ይኽእል እዩ። ላኪን ከምኡ ግበሩ ኢልካ ምግዳፍ ጽባሕ ንጎ መናጸጺ ክኸውን ከምኡ ኣይግባእን እዩ። ነስአሉ ላህ ሰላመተ ወልዓፍያ። ባረከላሁ ፊክ ሸኽ መሓመድ ዓብደላ። ናይ ሎማዓንቲ በዚ ወዲእና ኣለና። ብጣዕሚ ግዜና ብዙሕ ኣኺሉ። ኣሎ፣ እወ፣ ብዙሕ ኣለና። እንሻኣላህ ከምዚ ጌርና እውን ጅምዓት ዕለት እንሻኣላህ። እወ፣ ጅምዓ ዝመጽእ ዘሎ ጅምዓ ሰዓት 4 እውን ኣለና። ኣብ ሰሙን ክልተ ግዜ ሕቶን መልስን ኣለና ማለት እዩ። እንሻኣላህ ናይ ሙስተሚዒን ወይ ከዓ ናይ ክቡራት ተዓዘብትና መልሲ ክንምልስ ኢና። ባረከላ ፊክ። ኢንሻኣላህ። ክሳብ ሕጂ ምሳና ዝመለስካዮ ሕቶታት ናይ ክቡራት ተዓዘብቲ ብጣዕሚ ነመስግነካ። ባረከላሁ ሻህር ሙባረክ እናበልኩ ንዝመፅእ ዘሎ ግዜ ከዓ ረቢ የራኽበና። ባረከላሁ። ክቡራት ተኸታተልቲ ናይ ሎሚ በዚ ወዲእና ኣለና። ዝመፅእ ዘሎ ጅምዓት ሰዓት 4 ክሳብ ንራኸብ ኣብዚ መደብ እዚ ድሓን ኩኑ። ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም።